በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ እግዚአብሔር ብዘለኹም ወሰላም ክትሉ ምንየልኩም ባርከስ ከም እግዚአብሔር ቅዱስ ፈቃድ ኮይኑ ሎማዓንቲ መበል ራብዓይ ሰሙን በፂሕና ኣለና። ራብዓይ ሰሙን ከዓ መጻጉዕ ተባሂሉ ይጽዋዕ። በዚህ ሰሙን እዚ ጎይታና መድኃኒና ኢየሱስ ክርስቶስ ድውያንን ዝፈወሰበት ዕውራን ከዓ ናብ ብርሃን ዝመለሰበት መዓልቲ ይሕሰብ። ናቱ መዝሙር ከዓ ይዝመር። መጻጉዕ ኣብ ኢየሩሳሌም ናይ ሕሙማት መጥመቂ ን38 ዓመታት ኮፍ ኢሉ ደቂሱ ይነብር ዝነበረ ሰብ እዩ። ባርከስ ጎይታና ኢየሱስ ክርስቶስ ኦ መጻጉዕ ተስ ሎሚ መዓልቲ ኸያ ዓራት ካሒዝካ ኸ ኪድ በሎ። በታ መዓልቲ እቲኣ ኸ ን38 ዓመታት ዝፀረቶ ዓራቱ ሒዙ ተሸኪምዋ ኸደ። ጎይታና መድኃኒና ኢየሱስ ክርስቶስ ካብ ጭንቀት፣ ካብ ሕማም፣ ካብ ስራሕ ምስኣን ወይ ከዓ ካብ ኩሉ ካብ ዘለናዮ ከም ናይ ዲፕሬሽን ክኸውን ይኽእል ወይ ከዓ ካብዚ ናይ ዝዓለም ስቃያት ተስእሎም መዓልቲ መዓልቲ ኸመያ ተስኡ ደስ ይበልኩም ዝብለና መዓልቲ ይግበረልና። ናይ ሰንበት በረኸት ረድኤት ይሕድረልና። ናይ ኣዴና ናይ ቅድስት ድንግል ማርያም ወላዲተ ኣምላክ ከዓ ምልጃ በረኸታ ኣባይን ኣብ ኩላትና ህዝበ ክርስቲያን ይንበር። ወስብሐት ለእግዚአብሔር።